በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስቲ ቤተ ክርስቲያን እትህቦ አገልግሎት ኣብ ኩሉ ኩርናዓት ዓለም ኣብ ዘለኹሞ ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበ ትሕታ ንኽፈልኩም ትብል ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረኽባ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርስቶም ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ንዓይ ነዚ ጉባኤ ዝኸውን ህያው ቃሉ ኣብ ልሳነይ ክቐምጥ ኣብ ጸሎትኩም ክትዝክሩኒ እናተማሕፀንኩ ንኩላህና ዝሰምዓ ኣእዛን ዝዓቁር ጥቕጥቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፈቃድ ይኹነልና። ህያው እግዚአብሔር ኣምላኽና ኣብ ኩሉ ዝድግፍ ዝረድእ ህያው ኣምላኽ እሞ ቅድሚ ኣገልግሎተይ ምጅማረይ ከዓ ትማሊ ምዝ ናይ ኣገልግሎት ቤተ ክርስቲያን ስለ ዘይጠዓመኒ ኣለኹ ኢሉ ንዝደገፈኒ ሓወይ ዲያቆን ዶክተር ገብረ እግዚአብሔር ኣብ ኩሉ ዕዩ እግዚአብሔር ክትድግፎ ኣብ ጸለትኩም ክትዝክሩለይ ከተመስግኑለይ ክዝክሮ ይደሊ። ምክንያቱ እግዚአብሔር ኣብ ኩሉ ዕዮ ክትደክም ኮለኻ ዘበርትዑ ክትዕንቀፍ ኮለኻ ዝድግፉ ክትርሕቕ ኮለኻ ዘቕርቡ ደገፍቲ ክህበካ ሰናይ ነገር እሞ በዚ እውን ንእግዚአብሔር ነመስግኖ። እዚ ኸበርኩም ህዝበ እግዚአብሔር ኣብ ዝሓለፈ ግዜና ከም ፍቓድ እግዚአብሔር ትእዛዝ እግዚአብሔር እንታይ እዩ ወይ መንነት እግዚአብሔር ዝብል ኢና። እዚ ከዓ እንታይ እዩ ገለ ንትእዛዝ እግዚአብሔር ምስ ፍርዲ እግዚአብሔር እናተሓሓዙ ትእዛዝ እግዚአብሔር ከም ቀፃዕን ከም ከቢድን ዘይከኣልን ዘይስገርን ገይሮም ክሓስብዎ ከለዉ ገለ ከዓ ምስ ፍቅሪ እግዚአብሔር ኣተሓሒዞም ንትእዛዝ እግዚአብሔር ኣገዳስነት ከም ዘይብሉ ዝገልፁ ብዙሓት ምስ ቃል እግዚአብሔር ዘይከይድ ከምዚ ዓይነት ርድኢት ዘለና እውን ስለ ዘለና ብትኽክል ግን ቃል እግዚአብሔር ትእዛዝ እግዚአብሔር እንታይ እዩ ዝብል ኢና ኣብ ዝሓለፈ ግዜና ርኢና። ሎሚ ከም ፍቓድ እግዚአብሔር ንሪኦ ጥቕሚ ትእዛዝ እግዚአብሔር ንእግዚአብሔር ክንእዘዞ ከለና እንታይ ረብሓ እዩ ዘለዎ እንታይ ጥቕሚ እዩ ዘለዎ እዚ ኣርእስቲ እዚ ብብዙሕ መገዲ ሰሚዕኹሞ ንኩላህና ኣብዚ ሓድሽ ጥቕሲ ወይ ሓድሽ ሓሳብ የብሉን ግን ቃል እግዚአብሔር ኩሉ ግዜ ሓድሽ ስለ ዝኾነ እዩ። ስለዚ ጥቕሚ እግዚአብሔር እንታይ እዩ? ቀዳማይ ኣብ ዘፀአት 26 እንታይ ዝብል ንዝፈትውኻን ትእዛዛት ንዝፈትውንን ትእዛዛተይ ንዝሕልውን ግና ክሳዕ ሽሓት ምሕረት ዝገብር እዩ። ንዝፈትውንን ትእዛዛተይ ንዝሕልውን ትእዛዝ እግዚአብሔር ካብ ፍርሒ ካብ ራዕዲ ዘይኮነስ ትእዛዝ እግዚአብሔር ካብቲ ንኣምላኽ ዘለና ፍቅሪ ክምንጭ ከሎ ካብቲ ንኣምላኽ ዘለና ፍቅሪ ባህጊ ክውሕዝ ከሎ እዚ ዓይነት እዚ ክሳዕ ዓሽሓት ምሕረት ዝገብር ክሳዕ ዓሽሓት ምሕረት ዝገብር እንታይ እዩ ትእዛዝ እግዚአብሔር ናብ ምሕረት እግዚአብሔር መወዳእታና ዘይብሉ ምሕረት እግዚአብሔር የሰጋግር እዩ። ኣብ ዘፀአት 20 ኣብ ቁፅሪ 6 እዚ ምዕራፍ እዚ እቶም 10 ትእዛዛት ኣብ ክልተ ጽላት ዝተዋህቡ ግበርን ኣይትግበርን ዝብሉ ዝሓዘ መልእኽቲ እዩ። ካልኣይ ክኸውን ድማ እዩ ቃል እግዚአብሔር ኣምላኽካ ኣፀቢዕካ እንተሰማዕኻ እዚ ኣነ ሎሚ ዝእዘካ ዘሎ ኩሉ ትእዛዛቱ ተጠንቂቕካ እንተገበርካዮ እግዚአብሔር ኣምላኽካ ኣብ ልዕሊ ኩሎም ህዝብታት ምድሪ ክብ ከብለካ እዩ። ዘዳግም 28 ካብ 1 ክሳብ 14 ጀሚሩ ንእግዚአብሔር ምእዛዝን ረብሓታቱን ዝብል ያቐሚጡ ዘሎ
ስለዚህ ቃል እግዚአብሔር አምላኽካ አጸቢቕካ እንተሰማዕኻ ምስ ምእዛዝ ዝተተሓሓዙ አጸቢቕና ክንሰምዕ አጸቢቕና ከነለሊ እቲ ቃል እግዚአብሔር ብዛዕባ ምንታይ ይዛረብ ኣሎ አበየናይ ግዜ ንምንታይን ከመይ ክንከውን ከም ዘለና አጸቢቕካ እንተሰማዕኻ እዩ ናቱ አጸቢቕና እንተዘይሰሚዕና ብጌጋውን ክንሰምዖ ስለ ንኽእል ብጌጋውን ክንርድኦ ስለ ንኽእል ነቲ ቃል ከምቲ እግዚአብሔር ዝበሎ ነገር ክንእዘዞ ከጸግመና እዩ ቃል እግዚአብሔር አምላኽካ አጸቢቕካ እንተሰማዕኻ እዛ ኣነ ሎም ዝእዘካ ዘለኹ ኩሉ ትእዛዛቱ ተጠንቂቕካ ከዓ እንተገበርካዮ ስለዚ ብሸለልትነት ዝግበር ብሸለልትነት ዝፍጸም ስራሕቲ እውን ስለ ዘሎ ብዘይ ምግዳስ ዝፍጸሙን ስለ ዘሎ ተጠንቂቕካ እንተገበርካዮ እግዚአብሔር አምላኽካ ኣብ ልዕሊ ኩሎም ህዝብታት ምድሪ ክብ ከብለካ እዩ ኣብዚ ምዕራፍ እዚ እንታይ ተቐሚጡ ዘሎ እግዚአብሔር ርእስ እምበር ጭራ ኣይክገብረካኒ ኣብ ቅድሚ ኩሎም ጸላእትኻ ሞገስ ክህበካ እዩ ንእግዚአብሔር ዝተቀደሰ ህዝቢ ክትከውን ኢኻ መልወሲኻን መጽሞቂኻን ፍረማልካን ፍረኸርስኻን ፍረመሬትካን ክባረኽ እዩ ናይ እግዚአብሔር ብምዃንካ ህዝብታት ክፈርሁኻ እዮም ክሳብ 14 ጀሚሩ ንእግዚአብሔር ምፍራሕ ዘለዎ ረብሓታት ኣቐሚጡሎ እዩ ስለዚ ኣብ ልዕሊ ኩሎም ህዝብታት ምድሪ ክብ ከብለካ እዩ ንኣብነት ኣብ ትንቢት ዳንኤል ምዕራፍ 1 ቁጽሪ 15 ዳንኤል ምስቶም ብጾቱን ምስቶም ድርጎ ንጉስ ዝምገቡ እቲ ዝበለጸ ዝተመገቡ እግዚአብሔር ሞገስ ሂብዎም ነቲ ዝመርሖም ዝነበረ መራሒ ኣረዲኦም እቲ ንጉስ ዘዳለዎ ድርጎታት ዘይኮነስ ጥረ መረ ክበልዑ ምስ ፈቀደሎም ድሕሪ 10 መዓልቲ ግን ልዕሊ ካልኦት ሰባት ሃጢሮምን ተጸቢቖምን ጸንሑ ተረኽቡ እዩ ምክንያቱ ሰብ ካብ ኣፍ እግዚአብሔር ብዝወፅእ ቃል እምበር ብንጌራ ጥራይ ኣይነብርን እዩ እቲ ዝድለ መኣዛታት ምግቢ ስለ ዘይበልዑ ካብቶም ካልኦት ድርጎ ንጉስ ዝበልዑ ዓቢሮን ክረኣዩ ዝግብኦም ኣሰራርሓ እግዚአብሔር እቲ ጥረመረ ዝበልዕዎ ዝነበሩ ንኽብሪ ኣምላኽ ንትእዛዝ ኣምላኽ ኢሎም ገብርዎ ስለ ዝነበሩ እግዚአብሔር ከዓ በዚ ሞገስ ክህቦም ከሎ ንርኢ ኣብ ምዕራፍ 2 ትንቢት ዳንኤል 47 በቲ ኣብ ዳንኤል ዝነበረ መንፈስ እግዚአብሔር መንፈስ ቅዱስ ምግላጽ መንፈስ ተሓጒሱሲ ንዳንኤል ኣብ ልዕሊ ኩሎም ፋርስን ባቢሎንን ዝነበሩ ራእስታት ርእሲ ከም ዝገበሩ ስለዚ ንእግዚአብሔር ተተኣዚዝካ ንእግዚአብሔር ተተኣዚዝና እግዚአብሔር ክብ ከብለካ እዩ እግዚአብሔር ርእስ እምበር ጭራ ኣይክገብረካኒ ትእዛዝ እግዚአብሔር ንጹህ ኢሉ ንዒንቲ የብርህኒ እዚ ካብቲ መበገሲ ኣርእስትና እዩ እንታይ ዝገብር ንእግዚአብሔር ምእዛዝ ኣዒንትና ይበርህ ኣዒንቲ ስጋና ጥራይ ዘይኮነ ዓይኒ ነፍስና ይበርህ ዓይኒ ኣእምሮና ይበርህ ካብቲ ዝርአ ናብቲ ዘይርአ ካብቲ ምድራዊ ናብ ሰማያዊ ካብቲ ሓላፊ ናብ ነባሪ ክንጥምት ካብቲ ቅድሜና ዘሎ ማዕበል ኪነቱ ማዕበል ዘሎ ረድኤት እግዚአብሔር ሞገስ እግዚአብሔር ክንርኢ ይጠቅመና ንዒንቲ የብርህን እዩ ኣብ ካልኣይ ነገስ ምዕራፍ 6 ኤልሳዕን ወደ መዝሙሩን ኣብቲ እምባ ከለዉ ናይ ሶርያ ሰራዊት ምስ ከበብዎም ኣቦየ ጠፋእና ነቶም ከቢቦሞም ዘለው ርኢዩ ክብሎም ከሎ ኣጆኻ ዝወደይ ካብቶም ምስኦም ዘለውስ እቶም ምሳና ዘለው ይበዝሑ ካብቶም ምስኦም ዘለውስ እቶም ምሳና ዘለው ይበዝሑ ስለ ቃላቱ እግዚአብሔር ዝተመስገነ ይኹን ስለዚ እቲ ወደ መዝሙር ብዓይኒ ስጋ ይርኢ ነይሩ እቲ ናይ ኣምላኽ ሰብ ነቢ ኤልሳዕ ከዓ ብዓይኒ መንፈስ ብዓይኒ ልቦና ይርኢ ነይሩ ስለዚ እቲ ዝፈርሐ እቲ ከዓ ዝጸንዐ ስለዚ ካብቶም ምሳና ዘለው ካብቶም ምስኦም ዘለው ምሳና ዘለው ይበዝሑ ክብል ከሎ እዚ ጥራይ እኹል ስለ ዘይኮነ
وእግዚአብሔር ዓይን ዝመንእሰይ ክፈት ኢሉ ከም ዝጸለየሞ ዓይንቲ ልቦኑ ተኸፊትሉስ ነቶም ኪኖቶ ሰራዊት ሶርያ ዝነበሩ ሰራዊት ሰማይ ከም ዝረአየ ይገልጽ። ስለዚ ትእዛዝ እግዚአብሔር እንታይ ዝገብር ንእግዚአብሔር ክንእዘዞ ከለና አዒንቲ መንፈስ አዒንቲ ልቦና አዒንቲ ነፍሲ ይወሃበና እሞ ካብቲ ዝረአ ናብቲ ዘይረአ ንጥምት ካብ ምድራዊ ናብ ሰማያዊ ካብ ሓላፊ ናብ ነባሪ ካብ ሓጢአት ናብ ጽድቂ ክንጥምት ይገብረና። ምርአይ መሰረታዊ ነገር ስለዝኾነ ሰብ ነቲ ዝሪኦ ይኣምን ናብቲ ዝሪኦ ከዓ ክስጉም ይኽእል። ራብዓይ ጥቕሚ እግዚአብሔር ካብታ ኣኪይቲ ሰበይቲ ካብታ ልዙብ ዝመልሓሳ ኣመንዝራ ክበልሃካስ ትእዛዝ መብራህቲ እዩ፣ ሕጊ ከዓ ብርሃን እዩ። ተግሳጽ ትምህርቲ ድማ መገዲ ህይወት እሞ እንተኸድካ ይመርሓካ፣ በጥ እንተበልካ ይሕልወካ፣ እንተነቃሕኻ ድማ የዛረበካ እዩ። ምሳሌ ምዕራፍ 6 ቁጽሪ 22 ክሳብ 24 ካብታ ኣኪይቲ ሰበይቲ ካብታ ልዙብ ዝበልሓሳ ኣመንዝራ ክበልሃካ እዩ። ብዙሓት ሓያላት ብዙሓት ዓበይቲ በዚ ጉዳይ እዚ ተዓንቂፎም እዮም ኢሉ ካብዚ ክትናገፍ ካብቲ ተፃዊዱ ዘሎ መፃወድያ ዘይትሪኦ ነገር ክትናገፍ ትእዛዝ እግዚአብሔር መሰረቲ ምዃኑ ትእዛዝ እግዚአብሔር እንታይ ኢልዎ ትእዛዝ መብራህቲ ኢልዎ ሕጊ ከዓ ብርሃን እዩ። ስለዚ ኣብቲ ንኸዶ መገዲ ብርሃን እንተልዩ መብራህቲ እንተልዩ ዝዕንቅፍ ነገር ኣይክህልን እዩ። ጉድጓድ ተኾይኑ እቲ ዘሎ ሓፁር ተኾይኑ ከዓ ተኣሊኻ ተሓልፎ ማለት እዩ። ስለዚ ኣብቲ መገዲ ህይወት እንታይ ኢሉ እንተኸድካ ይመርሓካ፣ በጥ እንተበልካ ይሕልወካ፣ እንተነቃሕኻ ድማ የዛረበካ እዩ። ንብዙሓት ነገር ኩሉ ዝንብሎ ዘለና ተገይርሎም እዩ። ስለዚ እንተኸድካ ይመርሓካ ቅድስቲ ቤተ ክርስቲያን ዘመራኺኮ ለያዕቆብ በውስተ መንገድ ንያዕቆብ ካብ ኤሳው ሓዉ ክኸይድ ከሎ ኣብ መገዲ ዝመራሕካዮ ንስኻ ኢኻ እዩ። ብኸመይ መሪሕዎ ኣብ ቃል እግዚአብሔር ኣብቲ በረኻ ንስኻ በረኻ ብሩኽ ትኸውን ንስኻ ገዛ ብሩኽ ትኸውን ከም ዝበሎ መእተው ቃልና ኣብቲ በረኻ መገዲ መሲዎ ደቂሱ ከሎ ኣብቲ ሰብ ካብ ኩሉ ሰብ ተፈሊሉ ኣብ ዝነበረሉ እዋን ይሃድም ኣብ ዝነበረሉ እዋን እግዚአብሔር ሰማያት ከፊቱ መሳልል ካብ ምድሪ ናብ ሰማያት ዝጥንቁር ዘርጊሑ መላእኽቲ ኣምላኽ ክወርዱ ክድይቡ ምስ ረኣየ ኣነ ዳ ኣይፈለጥኩን እምበር ብሓቂ እዚ ኣብዚ ቦታ እግዚአብሔር ኣሎ ብሓቂ እዚኣ ቤት ኣምላኽ እያ ኢሉ ቤት ኤል ኢሉ ይሰምያ። ስለዚ እንተኸድካ እንታይ ኢሉ እንተኸድካ ይመርሓካ ኢሉ በጥ እንተበልካ ድማ ይሕልወካ። ኣብ ድቃሶም እግዚአብሔር ዝረድኦም ኣብ ታሪክ ነቢ ኤልሳ እንድሕሪእና ይቕደታ ኤልያስ እንድሕሪእና ካብቲ ደቂስዎ ዝነበረ ነቕኒቑ ብላዕ መገድኻ ርሑቕ ኢሉ ዝመገቦ ንበዓል ጴጥሮስ ካብ ድቃሶም ካብ ቤት ማእሰርቲ አንቂሑ መልሲ ዝሃቦም። ስለዚ በጥ እንተበልካ እንታይ ገብረካ ይሕልወካ ኢሉ እንተነቃሕኻ ድማ የዛርበካ። ኩሉ ግዜ ብምስትንታን እግዚአብሔር ትእዛዝ እግዚአብሔር በረኸት ምዃኑ ከምቲ ዝረኣናዮ ትእዛዝ እግዚአብሔር ፍጹም ምዃኑ ስለዚ እዚ ረብሓ ኣለዎ ኢሉ ካብ እከይ ትሕሎ ካብቲ ተፃዊዱ ዘሎ ናይ ኣመንዝራነት መንፈስ ድብያ ትሕሎ ኣብቲ መገዲ ብርሃን መብራህቲ ስለዝኾነ ብርሃን ስለዝኾነ ኣብቲ መገዲ ህይወት ዝዕንቅፈካ ነገር የለን። ስለዚ እንተኸድካ ይመርሓካ፣ እንተደቀስካ ከዓ ይሕልወካ፣ እንተነቃሕካ ከዓ የዛርበካ እዩ። ሓሙሻይ ነቲ ቃል ዝንዕቆ ንነፍሱ የጥፍኣ ነቲ ትእዛዛት ዝፈርሆ ግና ክካሓስ እዩ። እታ ነቲ ቃል ዝንዕቆ ንነፍሱ የጥፍኣ ትብል ዘላ ሓሳብ ኣብቲ ሳዕብየን ዘይምእዛዝ ንእግዚአብሔር ዘይምእዛዝን ሳዕብየናቱን ስለምንታይ ብምንታይ ምክንያት ኢና ካብ ትእዛዝ እግዚአብሔር ንበኩር ወይ ንርሕቕ ዝብል ኣብ ርእስቱ ክንሪኦ ኢና። እታ ካልኣይቲ መልእኽቲ ግን ነቲ ትእዛዝ ዝፈርሖ ግና ክካሓስ እዩ።
أب زداكم 32 35 مفداي حنن مخحسن ناتايلو እግዚአብሔር ንእግዚአብሔር ዝእዘዝ ትእዛዝ እግዚአብሔር ዘኽብር ሰብ እንታይ ካብ እግዚአብሔር ዕጽፍ ድርብ ክከሓስ እዩ ብዙሓት በዚ ተገይረሎም እዩ ንእግዚአብሔር ምስ ተኣዘዝዎ እግዚአብሔር ዕጽፍን ድርብን ገይሩ ከኽሕሶም ከሎ ንርኢ ንኣብነት ኣዴና ሃና ኣደ ሳሙኤል ببزح نجار كتدفع ولاد بزي من برا بتا مصاررتا ببزح نجار كتدفع كلها حنت معلتون تخون نزا مصاررتا حنت معلتون تخون مليسات الله ايتفلتنا قدايا مس املاح مخانو سلتفلت زربا مس املاح صلوتا مس املاح كم زنبري ناهيدات عدس لزنبرت عبيت أملاح كتصلو خيدا كتصلو خلاون كنا فراي زارب نبره إنكا ساقس نبرنبر انتاي لا تصلي كم زنبرتون قال እግዚአብሔር መጽሐፍ ቅዱስ አይገለጸልናኒ አብቲ ቤተ አምላኽ ዘይትጽበዮ ነገር አንተ ሰኽራም ተባሂላ ምስተጸርፈቱን ጎይታይ ብዝብል ልኡምን مستئزاز እግዚአብሔር ዝሳነን እንበር ምስተሰማዕቶ መልስ ዘይከይድ ንዓይ ንባርያኻስ ከም ደቅ ብልያ ላይ ተርአየኒ ኣነ ባርያኻስ ብሓዘን ብጓሂ ዝተመረርኩ ዝሰኸርኩ እንበር ዘስክር መስተ ሳብ ኣፈይ ኣተወን እሞ ጎይታይ ንዓይ ንባርያኻ ከም ደቅ ብልያ ላይ ተርአየኒ ንእግዚአብሔር ተኣዚዛ ነቲ عبيني أملاخ سب كم زئزز نا أملاخ فريحة فرحات أملاخ حديروس بروخ زخونا قال كزاربا ازدرخت هاد يا سلاز اكزابير تاي قبر كله اكزابير كخحسا خلو نرئي نتت ازاز فرهقنا ككحاسيلو نتب بحدري بمبسع عز توهبا ساميل أبسلست عمتو نكزابير مسوفيتو اكزابير بحمش شولاد كم زخحاسا قال እግዚአብሔር አቀሚጥሎ ኩሎም ቶም ንእግዚአብሔር ዝእዘዙ ምስግዜና ክንከይድ እንደዘይ ኮይኑ ንእግዚአብሔር ተኣዚዙ በእግዚአብሔር ዘይተኻሕሰ አገልጋሊ ንእግዚአብሔር አገልግሎ በእግዚአብሔር ዘይተኻሕሰ ህዝቢ ክሳብ ሕጂ የልቦን ስለዚ ነቲ ትእዛዝ ዝፈርሖ ግና ካብ እግዚአብሔር ታይ ክኸውን ክከሓሲ ብኩሉ ነገር ክከሓሲ ምሳሌ ምዕራፍ 13 ቁጽሪ 13 شادوشاي كهكيت ناب عميق دقاس يودق شللتنيا نفس خات تأمي تأزاز حلو نفسي حلو مقدو شلل زبلقنا يموتي مثالي 19 قصر 15 10 تأزاز حلو نفسي حلو سلازي نسقات رأي يكون انزبل زلبزي تأزاز حلو ننفسي حلو زو ما أبزم عراف زلو تهكيت دماء عميق دقاس ناب عميق دقاس يودق شلل تنيا نفسها تتأمي تأزاز حلو نفسي حلو سلازي كاب تهكيت نقيحو بشلل تنيا زي كنا خمتبت أبتي مأتوي نازر أنا بتنكاغي تأزاز እግዚአብሔር زحلو نفسه يحلو مقد شلل زبلقنا يموت تأزاز እግዚአብሔር زحلو نفسه يحلو سلازي إخا قويتانا مدحينا نيس كريستوس اتن انتاين نفسه زاد فاك رخبائيو اتي أبزع عالم زن نفسه زرخباقن كتفائي ما سب كل عالم ربيحو نفسه انت تفاء انتاي تغمو سبك بجا نفسه انتاي زي ما هابي سلازي تأزاز زحلو ننفسه يحلو شاوعي اتتأزاز زحلوس كفو اي فلتنيو نخل نجر جزء ففردنا اللومو لبت ببنيا خان جزء فردن يفلطو مكبب معرف شومنتا قطري مش صاب شدشي اتتأزاز زحلوس كفو اي فلتنيو تأزاز እግዚአብሔር بوشو مستقبله
ካልእ ክፉእ ክጽሓፈሉ ካልእ ክፉእ ክዝረአሉ ኣይክእልን እዩ እቲ ትእዛዝ ዝሕልስ ክፉእ ኣይፈልጥን እዩ ምክንያቱ ነቲ ክፉእ እንታይ ዝዘርኦ ዘራእዩ ሰይጣን ምዃኑ ነቲ ክርዳድ ዘራእዩ ሰይጣን ምዃኑ ነቲ ጽሊ ዘራእዩ ሰይጣን ምዃኑ ነቲ ርክሰት ዘራእዩ ሰይጣን ምዃኑ ኣቐሚጡ እቲ ትእዛዝ ዝሕልስ ክፉእ ኣይፈልጥን እዩ ክፉእ ኣይገብርኒ ጥራይ ዘይኮነስ ክፉእ ኣይፈልጥን እዩ ንኩሉ ነገር ገገዚኡን ከፍርዱን ኣለዎም ኢሉ ልቢ ጥበበኛ ከዓ ንግዜን ንፍርድን ይፈልጦ እዩ እግዚአብሔር ዘስተውዕል እምሮ ይሃበና አቤናይ ጊዜ እንታይ ትገብር አቤናይ ቦታ እንታይ ትገብር እዚ ምልላይ ነገር ምስ ትእዛዝ እግዚአብሔር ብጣዕሚ አገዳሲ ስለ ዝኾነ ናይ ደቃይቅ እውን እንተኾነ ዓብ በረኸት ወይ ከዓ በአንጻሩ ካልእ ኣለዎ ማለት ስለዚ እቲ ትእዛዝ ዝሕልስ ክፉእ ኣይፈልጥን ኣብ ፍቅሪ ዘሎ ሰብ ጽልኢ ኣይፈልጥን እንተ ተበደለ እንተ ተገፍዐ እንተ ተሰጎ እንተ ተኣስረ እቲ ኣብ ፍቅሪ እግዚአብሔር ዘሎ ሰብ ጽልኢ ኣይፈልጥን ስለዚ እቲ ትእዛዝ ዝሕሉ ክፉእ ኣይፈልጥን ክብሪ ምስጋና ንዑ ይኹን ዮሴፍ ዝሸጥዎ ኣሕዋቱ ብግብሮም ክርዕዱን ክንቅጥቀጡን ከለዉ ዮሴፍ ናይ ሕነ መንፈስ ኣይፈልጥን እዩ ዮሴፍ ናይ ጽልኢ መንፈስ ኣይፈልጥን እዩ ዘይምፍላጡ ዓሻ ስለ ዝኾነ ስለ ዝረስዖ ዘይኮነስ ነቲ ንሳቶም ዝገበርዎ ግብሪ ብዕላማ እግዚአብሔር ስለ ዝረአዮ እቲ ትእዛዝ ዝሕሉ ክፉእ ኣይፈልጥን እዩ እስኻትኩም ንኽፉእ ይገበርኩም እግዚአብሔር ግና ከምዚ ሕጂ ኮይንዎ ዘሎ ከምዚ ሕጂ ኮይንዎ ዘሎ ብዙሕ ህዝቢ ምእንቲ ኸድሕን እግዚአብሔር ብኢድኩም ገይሩ ንዓሸይጥን እምበር ንስኻትኩም ኣይኮንኩም ዝሸጥኩምኒ ስለዚ ኣይትፍርሑ ኣነ ንዓኻትኩምን ንደቅኹምን ንማልኩምን ክሓልየልኩም እየ እቲ ትእዛዝ ዝሕሎ ክፉእ ኣይፈልጥን እዩ ንሳቶም ነብኡ ኩሉ ግዜ ክትዕንቀፍ ከለኻ እንዳተዓንቀፍካ ኢኻ ትነብር ነቦና ምባል ሕፊርዎምሲ ኣቦኻ ከሎ ምሒልካልና ነርና ምክንያቱ ነብኡ ኢሉ እዩ ምሕረት ገይርልና እምበር ኣቦኡ ምስ መተክ ክቐትለና እዩ ሕነ ክፈድየና እዩ ዝብል ስክፍታ ነይርዎም ስለዚ ከዓ እዮም ኣቦኡ ያዕቆብ ምስ መተ ኣቦና ከሎ ኣቦኻ ከሎ ከምዚ ኢልካና ነርካ ሕጂ ግን ሕነ ከይትፈድየና ስለዚ እቲ ትእዛዝ ዝሕሉ ክፉእ ኣይፈልጥን እዩ እቲ ትእዛዝ ዝሕሉ ሰብ ኣገልጋሊ ጽልኢ ኣይፈልጥን እዩ ትፍቅሪ ዝፈልጥ ጽልኢ ኣይፈልጥን እዩ ትቅድስና ዝፈልጥ ርክሰት ኣይፈልጥን እዩ እቲ ትሕትና ኣብ ልቡ ዝተጻሕፎ ትዕቢት ኣይፈልጥን እዩ እቲ ጸሎት ዝተማህረ ሓሜት ኣይፈልጥን እዩ እቲ ትእዛዝ ዝሕልስ ክፉእ ኣይፈልጥን እዩ ስለዚ ነዚ ዝሕግዞ ነገር ንኩሉ ገገዚኡን ፈፍርድን ኣለዎ ንነፍሲ ወከፍ ደቂቕ ንነፍሲ ወከፍ ካልኢት ብዕላማ እግዚአብሔር ስለ ዝርዮ ኣብ ዝኸዶ ቦታ ኣብ ዝተንቀሳቐሶ ቦታ ነቲ ቦታ ብዕላማ እግዚአብሔር ስለ ዝርዮ ዝኾነ ኩነታት ከጋጥም ከሎ ዝተሓስበ ኹን ዘይተሓስበ ብዕላማ እግዚአብሔር ስለ ዝርዮ ብክብሪ እግዚአብሔር ስለ ዝርዮ ልቢ ጥበበኛ ከዓ ንግዜን ንፍርድን ይፈልጦ እዩ ስለዚ እቲ ትእዛዝ ዝሕልስ ክፉእ ኣይፈልጥን ክብሪ ምስጋና ንዑ ይኹን ዮሴፍ ቅድስና እምበር ርክሰት ኣይፈልጥን ስለዚ ከዓ እዩ ኣብቲ ብፁሕ ዕድምነቱ ብምንዝርና ብርክሰት ክሕተት ከሎ ኖ እግዚአብሔር ኣይፈልጦን እየ ዝትብልዮ ዘለኹ ስራሕ ኣይፈልጦን እዩ እዚ ትፈልጥዮ ዝትብልዮ ዘለኹ ስራሕ ንዓይ ኣይምልከትን እዩ በዓል ቤትክ እውን ኣብ ኩሉ ነገር ከሰልጠን ንኾንሎ ዝተሓትዮ ግን ኣየፍቀደለይን ስለዚ ኣብ ቅድሚ እግዚአብሔር ከምዚ ክገብር ኣይክእልን እዩ ኣነ ንጽህና ቅድስና እምበር ዝሙት ኣይፈልጥን እየ ርክሰት ኣይፈልጥን እየ ንኸምኡ ኣይተፀዋዕኹን እዩ ኣብ መክብብ ምዕራፍ 8 ቁፅሪ 5-6 እየ ዘለኹ እቲ ትእዛዝ ዝሕልስ ክፉእ ኣይፈልጥን ኣብ ዝበዝሕ ግዜና ክፉእ ዘይምግባር ጥራይ ትእዛዝ ምሕላው ትእዛዝ እግዚአብሔር ግን ክፉእ ዘይምግባር ጥራይ ዘይኮነስ ክፉእ ዘይምፍላጥ እውን እዩ
صليس لزيفلت استيفانوس قيم سلازيفلت استيفانوس مفداي حنس لزيفلت استيفانوس كل أكلاته بأمان عجمجم النابلة خلو وأبوي زقبرو أيفلتن يمومو حدا قال لومي نسو باتز زرخبو زوصن سماعتنات دق أملاح كأتو خلو باتنساتهم زشفشفو وزنورو دق أملاح كيعصو منتي مخنياتو اتفقر زفلت نصلي أيفلتني أب تاريخ يوحنس حاصير تصحيفو خمزلو نتوم بربار نتوم أبوتات قتلو نتوم إمنان قتل خلو انتايلو يصل نيرو اتنا عايز قتل سب نعاي بمقتالو أبنا يزال عالم كنانية كخير سلازخ إلسي ناتي مسوعتا بسماعة النت كخون يبولوني سيف فريهو سيكونس اتنا عايز قنصل سب تانا عايز قتلت نفسي أبسي أول كي تأتو تم قدسان كساب كندزي ومسلتهم حتى عن سلازي اتتئزاز حلوس كفو أيفلتني نخلو نجر جزئين ففرجنا لو ومو لبت ببنيا خا نجزئين نفرجن يفلت إلو كبري مسجانا نعيهون شاموناي أتم ولود إذا نعمو نولدهم بقيتا تأززوهم أبوها ناديها خبر صبوكو خنلكا أمدرون عدمي خاخنوح إزي تسفا زلوو قداماي تأزازي إزي تسفا زلوو زابير أمونغو سدرابيت أمونغو ولدن ولدن أمونغو سبعين سبيتن أمونغو سدرابيتن غربابتن فقري سنيد متحققاز متحللاي كحلو مدب أملاخ سلازخونة عدمي خاخ نوح انجرا خاخ سفح أبتاك زابير زهابة كامدري نولدهم تأززومي إذن تهالو إذن تسفا زلوو قداماي تأزازين أب إفيسون معراف شدشة قطر حادن كساب سلسل إذن تسفا زلوو قداماي تأزازين بزح جزيه نحنا بزي ردانا اكزابير بزغلص اللهم نولدهم بمئزاز ناكزابير زسمرو نولدهم بمئزاز كبرخت برخت سغرو بزحات ابقال اكزابير ننببينا بفلاي كا ابونا يساق عبد الحسيف ابو رؤسو حساب زدنن نتزاز ابو خبل زتبجوه تأزازنت كميساق ناتبهاله كما مرقي زوهاب كساب كندزي توعيزي عبت بس حزنا برا الأوان مسبقو يأدقون باروتن عب اقرو قبو قديفون عبت اقبرو قعز كلها هنا خم نفلتو كحسب جميرو أبوي نمسواتي إزخي الزليل بزح جزيه أبونا أبراهام أبز حدر بوتا دونكوان ترازي كنا مسوئي ونسرح سلاز نبره كل جزية خابتن أملاخ يبقى عين يلوز حسبهم أباقي عكسوال هلا بزح جزية يرئنا يرئيسا إذا معالت زجن فلي معالتي إنيرو إذا معالت زجن إذا بوتا زجن فلي بوتا إنير كدميو أبز حدر وبوتا دونكوان مسترح أبز حدر وبوتا خامسو سريحو أنجيه مسوات يغرب نيرو أبز معالت أبز جزية زجن مجد سلسته معالتي يتوقعيز كيدو وزيفلت رئي وزيفلت بوتايت كيدو كالي معالتي مسوات غرب كله أبكبابي إسلا زخونا قلقلوتن كل بيت سونا أبكبابي إلو حجقن بجك أبراهام من نساقن كال إسابي الون اتن مسوات زاد اللقو حد كله تقريبي عنشاتي بعلو إساقي تشكي موزلو ناي مسكال ملكتي نتعقب حنشات تسكيمي خيدو يتحون كاران جن عبيد أبراهام ينيرو قدسان أبوتاتنا خا حوي نايمنتاي ملكت ترجم كم زخانة كاران نايمنتاي ترجم كم زخانة أغمي تمالوين آخر كما قدم سبسحو كل معالتي أبوي مسوات خقرب كله بقي عز غرب لما عندكن بقي علن سلاز نزون بهدات كحاتت نيرو
أبوي هيلو عنجتن هو تشكيميو كران حون كابيد كالو أتي نمسوات زخون بقيع أبي هالو سلازا أبونا أبراهام ودي بزعبات المسوات زخون بقيع أملاخ يحلي أملاخ يحلي نيسا كقباطريلو زي كونه زربا ايتزاربون እቲ እግዚአብሔር ዘቀመጠሉ ግን ናብ ሓልዮት ኣምላኽ ክትምት ምእንቲ ዝኾነ ይኹን ተኾነ ከዓ ብሓልዮት ኣምላኽ ተደሪኹ ክገብሮ ከምቲ ሐዋርያ ቅዱስ ጴጥሮስ ንሱ ይሓልየልኩም እሞ ንኩሉ ሓልየትኩም ኣዋውድቅዎ ዝበሎ ወደ ንመስዋዕቲ ዝኸውን በጊዕ ኣምላኽ ይሓሊ እዩ ስለዚ እቲ እምባ ናይ ቀራንዮ ደብረ ምሕላይ ተባሂሉ እግዚአብሔር ይሓልዩ ተባሂሉ ተጸዊዑ ንስደየቡ ኣቦና አብርሃም ልዕሊ 120 ዓመት ዝገበረ ሽማግለ ይስሐቅ ግን መንእሰይ ከም ዝነበረ እዩ ታሪክ ቃል እግዚአብሔር ዝነግረና كل جزء باقي عخات سوا له حجة أب كازنا باقي عكاس سوا له يلو كأبي خليلو سيف فندار أيجن أب تحتي إذا أبو تحتي له نتأزاز أبو كسوا حلال جيروي معناته تيني أملاخ سب نجزين نخونتاتن يصنعيو أبوي إجزابير كي أزوزو إذا أيجبرنيو إجزابير كأنو قد أتيلو أي إززنيو إجزابير زوالو كله يخوني سلازي إذا تسفى زلوا قدامي تأزازيو عم درون تايك خاوني عدمي خاخ نوح حنجرة خاخ سفح كبر خاخ عبي أمو أبو خانا ديخان أخبر اتناي سلام أملاخ اتناي برخات أملاخ تناي فقرة أملاخ أمونغو ولدن ولدن أمونغو سبعين سبيتن أمونغو سدرابيتن كبابن كمزز مسألة ناي فقري مسرت يسريتي سلازي إذن تاي تسفاز اللوك قدامي تأزازي بسقاط رايزي كونه تسفا سمايات تسفا زل عالماوي هوت زلو يو أبونا يساق بزبرخات سلازي حلفة يو نبونا أبراهام بأبراهام غيرون إجزابير سلازي تأزازي إزز أقازي إزز شمزي زي لوت حيزولوين تشعي ناي مودعتين حيالو كابدك كم تخبب بوز تقبلنا يتأزاز كوينوم بحق زمالالو سلازي رخبكو بزوح حقوس اللهوي دك أملاخ نإجزابير كأزازو خلو دك أملاخ بقالن بجبرن نإجزابير كأزازو خلو حزب أملاخ يحقوسوي إذا مودعتا حساب نحنا ترازي كونه نحنا نإجزابير كن إزازو خلنا نحنا نإجزابير كن إزازو خلنا حزب أملاخ يحقوسي ولدنا أبوتات أديتات أبزخونا صبونا غرز قبرو ولد كري خلو ودمن يوزي إجزابير يباركو قالمن يازيا إجزابير يباركا ندابلو نإجزابير كبري يهبوي سلازخ أي قويتانان مدحينا نيس كريستوس نتصبو قبرهم ريوم نتا أب سمايات زلو أبوهم انت خمسجنو برهانكم أب كرمسب إبراهيم حيالو كاب دكخي وحدات زي كونو كم تخابوز تقبلنا يوت إزازي نتي كابوز تقبلوا إزاز صحافتن ليواويانن فريساويانن نزمنات كله كم تنسوم زتعمون كم تنسوم زدليون كم تنسوم زربحهم غيروم يتمززوا سلازنبرو يوحنس كتصحف كله انت ايلو زلو تا النبيتي يلو صحيف الله زلو عند بيت كريستيان حيالو خابدكخي كم تخابو تقبلنا يا تأزازي كم تخابو تقبلنا يا تأزاز كوينوم بحق زمال سلازرخبكو بزح حقوس الله يوحنس بزعبا حقوسو خجلس كله أنا توم دكايل بحقي مالالوسو خمزلو حقي كريستوسيو حقي صدقيو بحقي نإجزابير
بخل مئزازيو حيالو خاب دكخي حيالو خاب دكخي كم تخاب أبو تقبلنا يا تأزاز كوينهم بحق زمالالسو سلازي رخاب كوين سلازي كم تخاب أبو تقبلنا يا تأزاز بحق زمالالسو سلازي رخابكو بزح حقوس الله خويل كلا يوحنس معرف حدا معرف يزلو أب قصر 4 تقميت الزلو سلازي أتي نجزابير كن الززون تاي تقمو نتاي ربحو كاب تقصير كازي ودا أنا أبنات زخننا كما يبحر بجلفا زقنا تبنايو حيالو كاب دكخي كم تخاب أبو تقبلنا يا تأزاز كوينهم بحق زمالالسو سلازي رخابكو بزح حقوس الله أبي ياتوكيرو كم تخاب أبو تقبلنا كل جزء إجزابير كأزلنا خلص كم تي سماياوي أبهم ندبله كم تي سماياوي أبهم كم تي سماياوي أبهم زخانة نسخاتكم كأكم أخونو كم تي سماياوي أبهم زفكروكم نسخاتكم كأخم غيركم أفكرو هاتو سماياوي بنا أبرد سغل لحاليات أمسكال بمبجاو بدمو بمعداقيو فقرو قليل سؤالنا سلازي كم تخابو تقبلنا يا تأزاز كوينوم إل حيالو خابدك خي كم تخابو تقبلنا يا تأزاز كوينوم بحق ملالوس سلازي رخبكو بزح حقوس الله أنا توم دكاي بحق ملالوسو كم زلو كم مسمع زعبي حقوس يبلين سلازي حزب اغزابير لومي اغزابير بقالن بتكبارن بحلنان كن اززو نእግዚአብሔር ክንእዘዞ ኾለና ኸዓ ብምስጋና ክንእዘዞ ንእግዚአብሔር ክንእዘዞ ኾለና ብቕንዕና ክንእዘዞ ንእግዚአብሔር ክንእዘዞ ኾለና ብሓቂ ክንእዘዞ ንእግዚአብሔር ክንእዘዞ ኾለና ብምሕረት ክንእዘዞ ንእግዚአብሔር ክንእዘዞ ኾለና ብምስትውዓል ክንእዘዞ እግዚአብሔር ይደግፈና ምክንያቱ ሎሚ እቲ ሽግር ኣብቶም ኣምላኽ የለን ዝብሉ ጥራይ ዘይኮነስ أبتم نأملاخنا نأملاخ إنا نجلجل إلهم جزيهم ذهبوا خي ترفة كم تتزاد زاهر زي كونس كم زمسلهم كم تي أبي يوحنس معرف عسر شريشة قصر خلته تزحف النازل له بزحات إتهم زقات الخمن زسقوهم نأملاخ مسوات زقربوا له زمسلهم جزية كمسيل نأملاخنا نتابع زلنا تزاد زاهر كيف الرسينا نتابع زلنا حق እግዚአብሔር ከይፈርስና እንጣበቅ ዘለና ሃይማኖት ከይፈርስና እንጣበቅ ዘለና ቤተክርስቲያን ከይትፈርስና እንጣበቅ ዘለና እናበሉ ንእግዚአብሔር ዝእዘዙ ዘለውና መሰሎም ብዙሕ ዕንወት ክግበር ንርኢ ንሰምዕን ስለዘለና ንሕናውን ኣብኡ ኸይንህሉ ነፍስና እናረኣና በየና ኢና ንእግዚአብሔር ንእዘዞ ምክንያቱ ቤተክርስቲያን መሰረታን ጉልላታን ክርስቶስ እዩ نحنا بتاع بيت خريستيان مهلاونان زي مهلاونان كان الرجاج زنبر اتا بيت خريستيان وانا كريستوسي ولك وهبك مراهوتا زمن قصة سمايات وانا قصة سيول يكلو انقل قلوتا واماسونتا از ملكوتا هو قال نبيت خريستيان ابغا ابكوحي سرتالله دقيتات سيول اي كحيلوان يوم الي حدا كنملسو زلنا ملسجن انا ابتا ክርስቶስ መስረታ ቤተክርስቲያን አባ አለሁ ደ እዚያ ተድለና ስለዚህ እንድሕር አነ እንደዘይ ተጣቢቀላ ተዋህዶ ከተፈያ አነ እንድሕር ዘይ ተስየሉ ሕግ ቤተክርስቲያን ከተፊ ሕግ ቤተክርስቲያን ከይጠፍእ ክንብል ኣብ ልዕል ካልኦት በደል ዓመፃ እንድሕር ንፈጥር ኮይና እዚ ኣብ ቅድመ እግዚአብሔር ቅቡል ኣይኮነን ምክንያቱ ጴጥሮስ ዝሓሰቦ ሓሳብ نقويتا خطابقلو إلي سيف حبيو إذن مالكوس زقرصيل قويتا كن سلاز تطابقلو صبو غير كاخولي نرئنينا طبقا زد لين انت هينو السخان كما خان زي كونس ملأخت أملاخ شحات ملأخت اللون نخمو علامة أملاخ كن كمو أيكونن سلاز خايو كم تخابو بوز تقبلنا يتأزاز بيتروس نفقر أملاخ يلو انت قبرون نقولت أخ كلا خللو لقان تجبره علامة እግዚአብሔር ግን كمو أيكونن الحساب سيف حبيو كمز إذن مالكوس قرص إذا حساب سيطان نبر
حسب نا إجزابير أيكونن مدب نا إجزابير أيكونن مدب نا إجزابير مو أبتبوتان خيمس أبتخطان خيمس نابكال كالجس مسحواتي تعزيز نيري سلازي كم تكابو بوز تقبلنا يتأزازي كم تكابو بوز تقبلنا يتأزاز كوينهم زملالسو كابدك سلازي رخبكو يحقوس الله خيلو سلازي تأزاز إجزابير أب ملوك على مسحب قدوس قصيركا زرزيركا زود أيكونن كم أبنت إزخونجن أزلومي زرعنا جميرنا كنفسم زرعنا إجزابير كبر مسجانا يبصحيو نحنا نتلينا أملاح كأنت فقدو أبزمت سيجزينا تزازات إجزابير كنا في الرس زدرهو ويتأنكي مخنياتات كابزخونو انتهى يوم زبل كن رئينا قدس فقادي هنا لنا سنيلكم سلسة معكمني أبتقبر وصالات كل إجزابير اسمعهم سقا ويتانان مدحينا نيس كريستوسن فقراء أملاخن حبرت منفس قدسن أبصرها سيون أبلع القدسان أبوتاتنا هواريات كم زوردة حجون أبلع لينا أبلع لخلهم عصف دربن كوينيرات سلقالات إجزابير استمسكنا